سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓን እየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ተምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበላ ክልተ ዛንታታት ናባኹም ጊዜን ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሳብስክራይብ ዘይገበርኩም ሰባት እንተደሓሊኹም ነዚ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ከብለኩም ሰናይ ምክትታል። ሓደ ነገር ግን ኣሎ ዘይበልክዎ ዝተረፈኒ። ኣብታ ዝተፈላለናላ መዓልቲ ኩሉ ናይ ውሽጠይ ተዛሪበክየ ወላ ሓንቲ እኳ ከይትረፍኩ ስምዒታተይ መደባተይ ማዕረኽንደይ ከም ዝጎዳእኽዮ እቲ ንብዓት እንታይ ምዃኑ ረሲዕዎ ዝነበረ እንታይ ብሰንኪ ፍቕርኺ ድሕር ብዙሕ ግዜ ኣይኺ ነብዓት እናነብዐ ተፋኒኽኒኺ ግና ሓደ ነገር ኣሎ እናተመላለሰ ድቃስ ዝኸለአኒ ከም መልኣኸ ሞት ኩሉ ግዜ ኣብ ስግኣት ዘንብረኒ ኣብ ሓደ ውሳነ ከይጸንዕ ዝገብረኒ ዋላ እኳ ከም ዘይኸውን ፍቕርና ሓንሳብን ሓዋሩን ከም ዝተዓጽኦ እናፈለጠ ናብቲ ማልን ሎምን ጽባሕን እናተወናጨፈ ስምዒታተይ ዝሰርቀኒ ንዓኺ ብዘይምርስዐይ ዝነብሮ ዘለኹ ህይወት ኣበይ ሞ እንተትፈልጥዮ ኣበይ ሞ ተመሊስክን ተትርኢኒ ኣነ ምዃነይ እኳ ኣይመኣመንክን እቲ እኳ ብኹርዓት ነብሰይ ኣይድርብን ዝብል መርሓዊ ሎሚ የለን እቲ እኳ ብትብዓት ጓል እንተኸደት ጓል ትመጽእ ዝብል መርሓዊ ሎሚ ኣሰር እኳ የለን እቲ እኳ ብእምነት ሓደ ሰብ ክኸይድ ፈጣሪ ዝበለጸ ሰብ ይሰደልካዩ ዝብል ዝነበረ መርሓዊ ሎሚ ብፍጹም የለን ዋላ እኳ ንስኺ ከምዘየለ ቆፂር ክረስዕኒ ኣነ ክናይ ረሳዕኹኽን መልክዕኺ ቁመናኺ ቅርጽኺ ከንፈርኪ ፀጉርኺ ከይዘከርኩ ዝሓለፍኩ ወን መዓልትታት የለዋን ለውሃትኪ ፍቕርኺ ትሕትናኺ ንቕፅናኺ ሓልዮትኪ ከይዘከርኩ ዝሓለፍኩ ወን መዓልትታት የለዋን ዝሓለፍናዮ ጎደናታት ዘዕለልናዮም ዕላላት ዝበጻሕናዮም ቦታታት ዳግማይ ብዝኽሪ ከይተመለስክዎ ኣይወዓልኩን ንምንታይ ግና እቲ ዝኣመንክዎ ኣምላኽ ንኽርስዐኪ ሓይሊ ዘይሓበኒ ንምንታዩ ግና ዝኣመን ኩሉ ኩርዓተይ ክርስዐኪ ዘይኽአለኒ ንምንታዩ ግና ዝተመካሕ ኩሉ ትዕቢተይ ክነዕቐኪ ዘይረድአኒ እወ ንምንታዩ ናይ ፍቕሪ ኣምላኽ ኣራኺቡና ኣፈላልዩና ከምቲ ዝረስዓኽኒ ድማ ክርስዐኪ ዘይፍቀደለይ እናበልኩ ምስተመዓሙቕ ልበይ ዝሰረተ ፍቕርን እናተቐንዘኹ ምስቲ ክርስዐኪ ዘይከዓለ ውሽጠይ እናተራገምኩን እቲ ናይ ውሽጠይ ኣምላኽ ወይ ክርስዐኪ ከኽእለኒ ይልምኖ ኣለኹ ደሴት ልቢ ሻወር ስለ ዘይወሰድኩ ናተይ ሽታ እውን ጥዑም ጨና ይሸትት የለን እታ ዕውቲ ሽልማት ግራሚን ኣካዳሚ ዝኾነት ፍልጥቲ ኣሜሪካዊት ድምፃዊት ሌዲ ጋጋ ሓደ እዋን ካብቲ ሆቴል እናወፀት ብዙሓት ኣድነቕታ ኣብ ደገ ይጽበይዋ ነበሩ። ሓደ ካብኣቶም ግና ጸገም ዘበሳበሶ ኣብ ጽርግያ ዝነብር ዓብዪ ሰብኣይ ካብቶም ካልኦት ተፈልዩ ናብቲ ሌዲ ጋጋ ዝነበረትሉ ቦታ ቀረበ። እቲ ሰብኣይ ን34 ዓመት ነታ ደራፊት ክፈትዋ ግቡእ ኣይኮነን። ንዓኣ ዝረኽበላ ሓንቲ መዓልቲ ንምርካብ ንዓመታት ክጽበያ ጸንሐ። ሓደ መዓልቲ ልክዕ ምስ ረአያ ናብኣ ንምቕራብ ብዙሕ ክደፋፋእ ጀመረ። ሓለውታ ማለት እውን ጋርድታታ ደው ከብልዎ ምስ ፈተኑ ሌዲ ጋጋ ግና ግደፍዎ ይምጻእ በለቶም። እቲ ሰብኣይ ኣብ ጥቓኣ ምስ በጽሐ ነታ ኣብ ኢዱ ዝነበረት ቀሊል ዝዋግኣ ቀለበት እናውፅአ ብርክኽ ኢሉ ናይ ሓሳብ በዓልቲ ቤተይ ክገብረኪ ደስ ምበለኒ ፍቓደኛ ዲኺ ክብል ሓተታ ሌዲ ጋጋ ነዚ ጸገም ዘጎሳቐሎ ሰብኣይ
بفقراو عيننا رأيت في الشخطة بموسخ إيه نايدعا بزقبأ كخون يبلتو ليدي غاغا نتا ناي نحسك قلبتو كأسر الله أصابعتا زركحتلو أتسبعي أصابعتا حيزو نتا قلبت أسر الله مسؤ حبيرا سئلن مسأل انقدؤو دقف مسبلتو قدفي أكالاتي كشت تكيو كأرني أي زلخو بلا ليدي غاغا نزاق المسامعت بملؤ هياونت تحتنان نبقو مليسانا تتسقعت أيتسكف أنا ون سلازي تحتسبكو صبوق أنا يجأنو يلخون أنا ون شتتي يبلتو بحبار سئل تلعلو دحريقو صبقتك أيح أنبابان بزوحنا $1 نوتن هباتو تفلاليتو دحرقا لقزا ليدي غاغا عبسنا سرعة شلمات جرامي تخطاتيلا النوز أتنتلا اتقلبت زأسرلا ناي حساب بعالبيتها نتا زحبتو تمثل صبقت تسجريدا أنبابا غزيقو أب أف دقة تتبع سلامي لا دما نتزحب أنبابا تقبلتو قال جنزب هبا دما بتي لمود فتسو فقرن تحتنان تفانوتو قال سواتلو تمكحتي أبدقو أمزي يقرب زنو من جنزبو من إنه السخب زخدلو مدأن تحتنو أمغون مع رؤمز سقم منشي كابا مارنيا ترقم رحاسة عقبا مكيل سلام نيماكي ميديا تخطاتلتي نلومي حيزالكم قريبا زنبركو زانتاتات نزي مسل نيرو نزخلت زانتاتات أمنا فاتيخمون كاب لب تماحيركم لون كتقونو تسفاي قبر أما نيماكي ميديا تخطاتلتي نس channel حدشتين دحرد أهاليهم سابسكرايب بمقبر نتاني دول ملكت بمنكا ناي channelنا نيوترو تخطاتلتنا كتقونن اللابو أبز channel حساب رئيتو انتدع أهاليكم أبناي كومنت متصحب بوتا حساب رئيتوهم كتقرفولنا تخليهم أبز channel زانتاهم كقربلكم التدالي سوات انتدع أهاليهم بوشت مسمر كتزراربونا تخليهم بقاتالي بخالي زانتا بخالي مدب بخالي حساب كساب نراقب سسناين وخلاتنا ندبلكو بزخفانوكم تشاو